ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ ግን ሓንቲ ኣደ ጓላ ንኽትድፈር ሓጊዛ እንዳተባህለ እዩ። ኣነስ ኣይጸረኹን ይብሎ። ችግር የብሉን እተው ስቕ ኢልኪ ይብለኒ ኳሽ። ደሓር ብሓይሊ ደፊኡ የእትየኒ። በል ተሓጺብና እኒአና ንዓናይ ገዛና ይብሎ። እታ ዕለት 18 ማለት እዩ። እሺ፣ ከምኡ ግን ብርሃነ ልፍዓተይ ዝበሎ። ጌታቸው ኣብኡ ዝተዛረቦ ኣብ ባሌ ኣብ ሶፍ ኡመር ዋሻ ዝተዛረቦ ዘረባ ብጣዕሚ መሰከፊ እዩ። ቅድሚ 13 ዓመትስ ብሄሊኮፕተር መፅየ ነይረ። ክዘርፍ እየ ምስ ሃገረይ መፅየ ነይረ። እሺ፣ ህወሓት ዘራፊ እዩ ዝብል መልእኽቲ ሓዘል እዩ ዘሕልፍ ዘሎ። እሺ፣ ከምኡ ግን ናይ ስታሊን ገብረስላሴ ኣብዚ ማሕበራዊ ሚድያ ኣዘራራቢ ዝኾነ ጉዳይ። ዜጎቻችን እንዲህ ወደ ኋላ ታስረው ወደ ተከዘ እያስገባ ሲኤንኤን ሄዶ ከዛ የሰራው ዘገባ የምታውቁት ነው። ያው ስለ ሰውም ስለሚደብረው ትንሽ ለህዝባችን ስንል ቪዲዮውን ፎቶውን አናሳይም። ቆይ ትተነዋል ይሄ ነገር። እሺ፣ ከምኡ ግን ንዓኹም ከዘናግዑን ከህድሱን ዝኽእሉ ቪዲዮታት ተዘጋጅዮም እኔው። እንዲያ ዝሃማ። ኣታ በዓለገ ህዝቢ! ሰላም ዶ? ሰላም። ኩሉ ግዜ ተትወሃበኪ ደስ ንለኪ ነገርስ እንታይ እዩ? ኣንታ ሕደግ፣ ሕደግ ግደፍ፣ ዓይኒ ሓበሻ ሕማቕ ይብለካ ኣለዉ፣ ሕደግ። ሳኒታይዘር ኢልና ሽም ኣውፂና ልኻስ ኣሕፊርኻና መወዳእቱ ኢልና። ሕዚ ሳኒታይዘር ኣብ ግዜ ኮሮና ይጠቕመካ ይኸውን። ይነፍስ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾንና በዛ ቪድዮ እዚኣ ንጀምር። ሓሙሽተ ዝደኸመ ገንዘብ ለለወን ሓሙሽተ ሃገራት። ሓምሻይ፣ ፎሎ፣ እሺ። ፎሎ ምግባር ድማ። ሓምሻይ፣ ፎሎ ግበሩ። ሓደ ናይ ኣሜሪካ ዶላር፣ ኢንዶኔዥያ። ኢንዶኔዥያ ራፒ ትምዘር ተሎ 16,000 ናይ ኢንዶኔዥያ ራፒ ከሎ ሓደ ናይ ኣሜሪካ ዶላር ማለት 16,000 ሓሲብኩሞ ዲኹም ቤተሰብ? ሃገር ማለት እዩ። ሓደ ናይ ኣሜሪካ ዶላር ናብ ናይ ሎስ ኪፕ ትምዘር ተሎ ድማ 21,000 ናይ ሎስ ኪፕ ከሎ ሓደ ናይ ኣሜሪካ ዶላር ማለት እዩ። ኣብ ሳልሳይ ደረጃ ዝተቐመጠት ደካማ ዝኾነ ገንዘብ ለለዋ ሃገር ድማ ቬትናም። ናይ ቬትናም ገንዘብ ድማ ዶንግ ይበሃል። ቬትናም። ሓደ ናይ ኣሜሪካ ዶላር ናብ ናይ ቬትናም ዶንግ ትምዘር ተሎ ድማ 26,200። ናይ ቬትናም ዶንግ ይኾን ኣሎ ሓደ ናይ ኣሜሪካ ዶላር ማለት እዩ። ካልኣይ ደካማ ዝኾነ ገንዘብ ለለዋ ሃገር ድማ ኢራን። ናይ ኢራን ገንዘብ ድማ ኢራን። ሪያል ይበሃል። ሓደ ናይ ኣሜሪካ ዶላር ናብ ናይ ኢራን ሪያል ትምዘር ተሎ 42,000 42,000። ሪያል ይኾን ኣሎ ሓደ ናይ በስመ ኣብ። ኣሜሪካ ዶላር ማለት እዩ። በዚ ድማ ኣብ ካልኣይ ደረጃ ደካማ ዝኾነ ገንዘብ ይገርም እዩ ብጣዕሚ። ተቐሚጣ እኒኣ ኢራን ማለት እዩ። ቀዳማይ ደካማ ዝኾነ ገንዘብ ለለዋ ሃገር ድማ ፎሎው ለይገርኹም ፎሎው ምግባር ኣይትረስዑ። እዛ ናይ ፕላስ ምልክት ንኽዋ። ቀዳማይ ሊባኖስ። ሊባኖስ፣ ናይ ሊባኖስ። ሊባኖስ ፓውንድ ይበሃል። ሓደ ናይ ኣሜሪካ ዶላር ናብ ናይ ሊባኖስ ፓውንድ ትምዘር ተሎ 49 አይደለም፣ 89። ፓውንድ ይኾን ኣሎ ሓደ ናይ ኣሜሪካ ዶላር ጥራሕ ማለት እዩ። ያው እዚ ማለት 12 ናይ ኣሜሪካ ዶላር ኔካ ማለት ያው 1 ሚልዮን ናይ ሊባኖስ ፓውንድ ኔካ ማለት እዩ። ያው ሓሙሽተ ደካማ ዝኾነ ከረንሲ ለለወን ሃገራት ዘየን መስላ ሞችኹም። በዚ ኣንጻር ማ ኢትዮጵያ ገነት እያ ቤተሰብ። እ? በዚ ኣንጻር፣ ኣይ ማርያምን ኢትዮጵያ ገነት ኣይመስለኩምን? በዚ ኣንጻር ኢትዮጵያ ገነት እያ። ኣረ በስመ ኣብ። ከቢድ እዩ ነገሩ ደቅኖ። ከቢድ እዩ ነገሩ። እስቲ እንዳቐጸልና ዘለኩም ሓሳብ እውን ኣብ ኮመንት እንዳኣመትኩም። መልኣከ ሞት ኢላ። ዓዲ ፋሕፋሕ ኢላ። ዓዲ ፋሕፋሕ ኢላ። እሺ። ክልተ ናብ ሰለስተ ወደይ ተመቒላ። ክልተ ሰለስተ፣ እሺ። እዛ ዓደይ ፋሕፋሕ ኢላ፣ ዓዲ ፋሕፋሕ ኢላ። ኣብ ክልተ ናብ ሰለስተ ወደይ ተመቒላ። ኳሕኳሕ። መን ኢኻ? ኣነ እየ። ኣነ መን? ኣነ ግፌ። መልኣከ ሞት። እንታይ ደሊኻ? መልኣከ ሞት። ንወድኻ። እንታይ ኢልካዮ? ንበረኻ። እንታይ ክደግም? ዓሳ ድዩ? ኣይግፈፍ እዩ። ዓሳ ድዩ? እዚ ወደይ። ኣይግፈፍ እዩ። እዚ ወደይ። ኣቱም መጺኦሙና ዞም ገፈፍቲ ተሓውኡ። ዞም ገፈፍቲ። እቲ ብቲ። ተሓውኡ። ወይ ወይ። ወይ ወይ። ወይ ወይ። ቂዶታይ ኣይመሐሸይ ካብቲ ህዝቢ ትሕሙሰይ ኦባሳንጆ ኣታ ቆንጆ ትግራይ ዓደይ ጽውዕላ ኣቤት በላ። ወይ ወይ። ወይ ወይ። ወይ ወይ። ወይ ወይ። ወይ ወይ። ወይ ወይ። እንታይ እሞ? ወይ ወይ። ኣይትበኒ። ኣይኾኒ። ጥራይ ኢደይ ተቕርየኒ። እምቢ። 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 ወይ ወይ። ወይ ወይ። ሕለ። ካልኣይ መዓልቲ ከይትምለስ ገዛይ። ካልኣይ መዓልቲ ገዛይ ከይትረግጻ። ኣይመስለኩምን ቤተሰብ? ቢሮኻን ደፍተርካን ሒዝካ ከይርኢካ ገጽካ። ኣይኮነን እዩ ቤተሰብ እዩ። እስቲ ንቐጽል። ትርጉም መስለሺ ፓርት 1። ስልኪ ደዊልካላ፣ በይንኺ ዲኺ ተልካያ፣ እወ ተላትካ፣ ሓሺ ኣያ፣ ኣብ ጎና ሓሙሽተ ጓላት እኒዋ። ሓሙሽተ ጓላት እኒዋ። ውህብቶ እንድሕር ሂባትካ ማለት እዩ። ከይትሽወድ፣ ካብ ዝበለጸ ውህብቶ ዕጽፊ። ከይትቕበላ። ሳልሳይ፣ ስልኪ ላዋጋዕካያ ማለት እዩ። እሺ። ዕጽ ተቢላቶ፣ ካርድ ምለሊ ባላንስ ይብል እያ ትለካ ኣላ ብእንግሊዝኛ። ካላ። እዚኣ ካላ። ጋለት ኢላትካ ማለት እዩ። ከይትሽወድ፣ ናፊቓትካ ከይመስለካ። ጠሚንስ ጋብዘኒ እያ ትለካ ኣላ ማለት እዩ። ሓምሻይ፣ ሚስጥር ኢልካ ዝኾነ ነገር ተነጊርካ፣ ብራዘር ተበሊዕኻ። እስኻ ማለት እዩ፣ ናዳ ቡና መዋግዒኻ ኮይንኻ። ከቢድ እዩ እዚ። ከምዚ ትገብር ጓል ከባድ እያ። ኣብ እንዳ ቡና ጭራሽ መዋግዒ ትገብረካ። እዚ ተረገምካ። እዚ ከቢድ ነገር እዩ ቤተሰብ። እስቲ እንዳቐጸልና ዘለኩም ሓሳብ እውን ኣብ ኮመንት እንዳቐመጥኩም። ውይ ውይ፣ መጺኡ፣ መጺኡ። ውይ ውይ፣ ቆዊዑ ልጎኒ ገይርዋ እኒኦ፣ ቅርሺ የብሉ ማለት እዩ። ቅርሺ የብሉ ማለት፣ ቅርሺ ከሎ ጥራሕ ክንጽግዖ። ተልዓሊ። ከበድቲ ጓላት፣ ከበድቲ ጓላት። ሰሉ፣ ሰሉ። ሰሉ። ተመስገን። ንዓ በርገር ኣምፀልይ። ካሎ ላሕዚ። ኣቤት ትመለሳ ደስ ምበለኒ ነይሩ ብእውነት። ተመሊስኩም ተትርእዮ። ግን ባይዘወይ ጓላት ንጥቕሚ ብቻ ኣይትቕረባ። ንጥቕሚ ብቻ ኣይትቕረባ። እንታይ ማለት እዩ እዚ? በዓለገ። በዓለገ። ነውራም በዓለገ። እስቲ ንቐጽል። ኧረ በስመ የለናይ እኮ፣ ዋኸድና ኢና። የለናይ፣ የለናይ። ንእስነት ዕዳ፣ ዕቤት ለቢ ኣበረኛ፣ 5G ዝኾነ ጠቓቕሳ። 5G ዕድመ ዝኾነ ላወሰኽና ጠቓቕሳ። ክንኸተል ኣለና፣ ላብ ህፃን ንቕየር። እዚ ደለዩ እዚ። ዋ ህፃን እንታይ ባህላይ ግን ኢና ኢልና ብግልፂ። ማማ ሓዳስ እኳ ናሰንበት ሰንባብቲ ፍርቂ ገንኢ ስዋ ሰትየን እንትርፊ ቀምሸን ሓፍ ከብላ ዓይነን ሃምዚኣ ይበላ። ሓዝ ክሕዝ ወደ ኣባ ዕቡይ ሃምለላ ኮይና። ዋ፣ እዚኣ እኮ ሕጊ ተፈጥሮ እኮ እያ። ሞተ ማሕበራ ድዩ ስዋ? ንስኹም ብግርህነትኩም ክኾን ይኽእል እዩ። እዛ ኣጠቓቕሳ እዚኣ ርእየ ግና ክኣትዋ ደሞ ሽገይ ወሊዐ ክብል እዩ። ችግሩ ክኣትዋ ደሞ ሽገይ ወሊዐ። ንመጥፊኡ እያ። ብግልፂ። ትኽክል እዩ። ንምውላዕ ቀላል እያ ኩላ ነገር። ምጥፋኣ ከባድ እያ። ሓሰይ ከዓ ተወድኖ። ኣይመስለኩምን ቤተሰብ? እስቲ ንቐጽል። ተኣየ ገይረ። ካብዚ ብላዕሊ እንታይ ክትገብር ደሊኻ ወድኖ? ሕደግ ግደፍ፣ ዓይኒ ሓበሻ ሕማቕ ይብለካ ኣለኹ፣ ሕደግ። ዓይኒ ሓበሻ ሕማቕ እዩ። ንስኻ ድዩ ማርያም? ዓይኒ ሓበሻ ሕማቕ እዩ፣ ስንኻ ኣይተርእዮም እብለካ ኣለኹ። ንዓኻ ከዕውዱ። ራይዶ። ኣንታ ሕደግ ስንኻ ዓውሶ እብለካ ኣለኹ። ኣፍካ ዓውሶ። ዓይኒ ሓበሻ ሕማቕ እዩ። ይትረፍ ሪኡ ተይረኣየ እኳስ ጋዶ። ጋዶ። ንዓኻ ከዕብዱ። ሰብኣይ ኣይሰምዐካን። ሰብኣይ ኣይሰምዐካን። ሲካ ሰምዐካ መሲልካ ድዩ መስምዒ ውጥጥ እዩ ብራዘር። ኣይመስለኩም ቤተሰብ? እስቲ እንዳቐጸልና ዘለኩም ሓሳብ እውን ኣብ ኮመንት ሳኒታይዘር ኢልና ሳኒታይዘር። ጌቾ፣ እሺ። ኣሕፊርካና መወዳእቱ ኢልና። ሕዚ ሳኒታይዘር ኣብ ግዜ ኮሮና ይጠቕመካ ይኸውን። ይነፍስ እዩ እኮ ሳኒታይዘር ኢሉ። ሕዚ ሳኒታይዘር ኮ ከምኡ እናበለ ድዩ ዝነብር? ኣብ ዝኾነ ግዜ ነፊሱ ይኸውን፣ ንኮሮና ይጠቕመካ ይኸውን፣ ግን ድሕሪኡ ይነፍስ እዩ ኢለ እዮ። ድሕሪኡ ጠቕሚ የብሉን። ሕዚ ከምዚ እናገበሩ ከሸቑሩኻ ዝፍትኑ ሰባት ኢኻ ትርኢ። ስማዕ እንዶ ጌታቸው፣ መንእሰይ ትግራይ ሕዚ ካባኻ እንታይ ክፅበ? እንታይ ክፅበ? እንታይ ክፅበ? ኣብ ቤተክርስትያን እንታይ ዝበሃል እምነት ኣሎ? ኩሩቤልን ሱራፌልን ዝበሃሉ መላእኽቲ እታ ቤተክርስትያን በክናፎም ገይሮም ይሕልውዋ ይበሃል። ኦብቪየስሊ መላእኽቲ ረቀቕቲ እዮም፣ ክትሪኦም ኣይትኽእልን እዩ። ሕዚ መንእሰይ ትግራይ ኣብ ትግራይ፣ ትግራይ ዝሕሉ ኪሩቤልን ሱራፌልን ዝበሃሉ ፖለቲከኛታት ኣለዉ ካብ ዝብል ኢሉዥን ወፂኡ ንትግራይ ዘለዋ መልኣክ ንሱ ምዃኑ ክሓስብ ክእል ኣለዎ ዝብል መልእኽቲ ኣለኒ። ኣብ ትግራይ ንስኻ ዘይትፈልጦም ንትግራይ ይሕለቑላ ይኾኑ እዮም፣ ዓቕሚ ዘለዎም ይህልዉ ይኾኑ እዮም ትብሎም ዋላ ሓደ ሊደርሽፕ የለን፣ ማይሰልፍ ኢንክሉድድ። ስለዚ እቶም ቤተሰብ፣ ኣነ ይተረደኒ። ኣነ ይተረደኒ። እስቲ ዝልትረዶ ኣብ ኮመንት መልሲ ይቕምጥና። ንቐጽል እስቲ። ኣያምሩጽ ይላል። ሓጎስ፣ ናበይ ትጎይ ኣለኻ? ኣንታ ያምሩጽ፣ እዞም ቀበሌ እኮ ሸጊሮምና፣ መክቱ እናበሉ። መክቱ እናበሉ እኮ ሸጊሮምና። ሓቆ፣ መን እንዳና ክምክት ኣለኻ? ኣያምሩጽ፣ ድማ መክቱ ኣስኹምስ። ሃሙለ ይኾነ፣ ሓጎሰይ፣ ሃሙለ ይኾነ። ንስኹም ትምክትዎ፣ ንሕና ንግምግሞ። መን ኢሉ? መን ኢሉ? ንሕና እኮ ኢና ሓደሽቲ ትውልዲ፣ ተምሃረ ትውልዲ እኒ ሓደሽቲ። ተምሃረ ትውልዲ እኒ ባዕልና ንምግምግም ኢና ወድኖ። ኣይኮነን ዲ ቤት? ድሑር ባህሊ። እስቲ እዚ ቪድዮ ሓቢርና ንሪኦ ቤተሰብ። ኣያ። እዚ ወደይ። እንታይ ኮንኩም ኢኹም ግን ላይስ ሙድ ትሕዝለይ ኣለኹም? ሰላም ይትብሉኒ ኢኹም። እንታይ ኮንኩም? ሙድ ትሕዝለይ ዘለኹም። የተባዩ መካይድ እየ። እንታይ ገይረ? ስማዕ እስቲ፣ ኣብና ተኽላይ ደቢስካ። ዳበርሀለ ደቢስካ። ኣብቲ ናየ ገዛ መጺኻ ግን መሰስ ኢልካ ወጺኻ ተይደበስካይ። ምብጻሕ እኮ መጺአ እየ። ምብጻሕ መጺኻ እኮ ኢለካ ኣለኹ፣ ግን የደበስካይ ወጺኻ። ንመን ክድብስ? ልዚ ወደይ። እሱማ ሞይቱ እኮ። ብዙሕ እዚኣ ምንም ሓሳብ ክንብል ኣይንኽእልን። እስቲ ቤተሰብ ሓሳብኩም ኣብ ኮመንት እንዳቐመጥኩምና ንቐጽል እስቲ። እዛ ጃኬት ተቦኻሪዋ ዶ ይኾን? እዛ ቆቢዕ ኸሪዋ ዶ ይኾን? ክልቴን ርእይዎ እንዶ ይኾን ወድኖ? ወይስ ሰሪቃ ኢኻ ተኸዲንካዮ? ማለተይ ናብ ካሜራ እያ ትሪእካ ፈሪሕካ ኢለ። ኧረ በጃኻ ንእሽተይ ናብዛ ማእኸል ክንርእየካ ጸቢቕና። ክንሽልመካ ኣለና ኸሊና። ተረዲኣትኒ ኣላ፣ ተረዲኣትኒ ኣላ። ዘን ክዳን ሰሪቅካ ኢኻ ተኸዲንካየን። ኣይኮነን ድዩ ቤተሰብ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና ንቐጽል እስቲ። ብሱር ምሳኺ ሓዳርሲ ዕኽኽ ኢልኒ እየ ኣነ። ዕኽኽ ኢሉካ። ኣነ ዕኽኽ ኢልኒ እዩ። ተዓረቃቲ ባሻ። ኣታ ምዚኣ እንታይ ክትዓረቐሉ ኣሲልካ ምሓዝ። እንካ ኣዝግነኒ። ብምንታይ? ብረቶ። ብረቶ። ኣዴኻ ኣብ መዓልቲ ሓሙሽተ ግዜ ቡና እናሰተየት ሽኮርና ወዲኣቶ። ዋይ፣ እወ ዶ? ሓዝ ወደይ፣ እንካ ኣዝግነኒ። ብምንታይ? ብትምህርቲ። ከለኪ በዓል ትምህርቲ። ኣቦኻ ፍቐዶ ዳ መስተ፣ ዓዕ ናሪ ሓድር ከም ከፍቲ። ከም ከፍቲ። ሓዘል። እንኩ ኣዝግንኒ። ብምንታይ? ብቡሽኩቲ። እንታይ ኣለካ በዓል ብሽኩቲ? ክልቲኦም ደበርቲ። ክልቴኹም ደበርቲ። ኣይ፣ ባይዘ እንታይ ደስ ለካ? ቆልዓ ደስ ዝብለካ እሞ ከምዚ ሪኢኻ ዲኻ? ንወላዲ ናብ ሓደ ይጠምር። ብሓሳብ ክፈላለዩ ከለዉ ሓደ ንክኾኑ ይገብር። የስ፣ ቆልዓ ጥቕሙ ብጣዕሚ ደስ ዝብል ብዙሕ ጥቕሚ ኣለዎ። ኣይኮነን ድዩ ቤተሰብ? ከም ሓሳብ እዩ። እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና ንቐጽል እስቲ። ኣብ ሪሌሽንሺፕ ዋላ ኣብ ሓዳር ማለት እዩ፣ ሃፍታም ተኾይኑ እሞ ተጥፊኡ ኖርማል እዩ። ብሃይማኖት ይግሰጽ፣ ብዓበይቲ ይንገር ምናምን፣ በቃ ብልኸኣሉ ተኸኢሉ ይልመን እዩ። ዋላ ኣዕሩኽታ ይልምናላ ሃፍታም ተኾይኑ፣ ዋላ ኖርማል ካፕል ተኾይኑ፣ ዋላ ሓዳር ለይበጽሑላ ኣዕሩኽታ ይልምናላ ምናምን። ድኻ ተጥፊኡኻ ዓሻ ኣየረኸኸ ይብሉ ለላ ክልተ ንሽ። ዓሻ ኣየረኸኸ ይብሉ። ኣነ ሓደ ዓይነት ንኹን፣ በቃ ቺቲንግ እንድሕር ንውግዝ ኮይና ብድኻን ብሃብታም ክኾን እዩ። ምውጋዝ ተኾይኑ ምውጋዝ ይኹን እዩ። ኣበረታትዓኻ ድኻ እንትን እንዳበልካ ክኾን እዩ። ብኩሉ ማዕረ ክኾን እዩ። ማለት ኣንበሳ። መቴስ ከም ሓሳብ። ዓሻ ኣየረኸኸ ይብሉ። ብቕርሺ እኮ እዮም ዝተፈላለዩ። ብኻሊእ እኮ ሓደ እዮም። ምንም እቲ ኣለዎ ኣለዎ። ስምዒት ኣለዎ እቲ የለዎ። ስለዚ ብቕርሺ ጥራሕ እዮም ተፈላለዮም እዞም ሰባት እዚኦም። ዓሻ ኣየረኸኸ ይብሉ ኢለከ። ደሞ ምግሳስ ተኾይኑ ሃፍታም እንደኾነ ማዕረ። ጽቡቕ ሓሳብ እዩ። ኣይጸላናዮን ጓልኖ። ሓሳብኪ ተስማዕሚዕና ኣሎ። እስቲ እንዳቐጸልና ደቅኖ። እሺ ዘብራብሩኽ። እናበልና። ጥዕና ይሃበልና። ደሓን ዲና? መኸ? ኦሆይ፣ ብዙሕ እዩ እኒኦ ብስርዋ። መኸ ደሓን ዲኹም? ኣይዞኻ። ኣይዞኻ። ክሕክመካ እየ። እሺ፣ ደሓን ጸገም የብሉን። ብደንብ ትረአ ኢኻ። ጸገም የብሉን ዋ። ሎምስ ከዓ ሕሉፍ ሓሊፍኩም ብስሩ ሕሉፍ ሓሊፍኩም። ኣያ ዘብኣብሩኽ ትማል ትማል ናብ ድኳን መጺኹም ሃባ ቅርሺ፣ ሃባ ቅርሺ ክንደይ ትብሉ ነበርኩምስ፣ ሕዝስ ንዓ ንገዛ ገንዘብካ ውሰድ፣ ናብ ማል ናብ ገዛ መጺኻ ገንዘብ ውሰድ። ኣይ፣ ዝገበር ህይወት። ሃፍታም እዩ ዝገበር። ዋዋ። እወ። ዓርሽኹም እዩ ዝገብር። ሃፍቲ ትፈልጦ እምበይ። ኣይትፈልጦይ። ኣይትፈልጦይ? ደሓን፣ ኣፍቲ ኣንጎሎ እኮ እኒሆ። እወ። ኣባይ ኣፍቲ ኣንጎሎ። ናይ ሃፍቲ ኣፍ ደገ። ኣባይ እንኳሕኩሕ ኣለኹ። ኣርከና፣ ኣርከና። ሞታ ኣርከና። ወይ ጉድ። ፀሓይ ይፈቱ እየ ኣነ። ይፈቱ። ፀሓይ ትፈቱን። ፀሓይ ኣይትፈቱን። ለጥ ኢልካ ንበር እዩ ለብን። ኣመይ። ትማል ትማል ስማ ፀሓይ ምድሪ እንታይ ፀሓይ ምድሪ? ጾም ኣርብዓ ምድሪ ኢኹም መጺኹም ገንዘብ ጥይቑ ነይርኩም። ጠቓዕ ኣብ ዝበለ ፀሓይ። ደላይ ደኣ የኾነይ ዶ? ኣታ ዝሃፍቶ እዚ እኮ እዩ። የኾነይ ዶ ደላይ። ፀሓይሲ? እወ። ሓውለ ላረገጸ ይኸድ እዩ። ሻዕቱ ልደልዩ ለግኒ። እሳተ ጎመራ እናረገጽኩም እኮ ትመጹ ነይርኩም። ሓዊ የቕልሉ። ተቐይሩ ግዜ። ግዜ ተቐይሩ ገሬ። እንደ እቲ ልቓሕኻ እዚ። ናይ ማን ድዮ? መማን ኣብይዎ በዘ። በዘ ኣየኣምንን። ተቕርሺ። 600 እምባይ። ውይ፣ ውይ። ተው ተኾንኩምስ። እንታይ ውይ፣ ውይ ትብሉ ኣለኹም? መዓልቲ መዓልቲ እኮ ኢኹም ወሲድኩሞ። እንታይ ተውግዑ ኣለኹም? እዚ እንድየ እንተ ቅርሺ እየ ኣነስ። ኣታ። ውሒድዎ። እዚ ኢኻ ትርብሸኒ ነርካ። ውሒድዎ። ንሕና 10 ሓሙሽተ ድዩ ኣሎ ገሬ? ኣገይ፣ ኣይደልን። ሓሙሽተ ገይረ። እሺ፣ ናይ ባዕለይ ገንዘብ ኣይደሊ። ከም ገንዘብ ይግደፎ። ክሕግዘካ ደሊ። ዋይ፣ ዋይ። ብሓሳብ ክሕግዘካ ሓግዙኒ ደሊ። ስእልኩም። ብስእልኩም ብጸሎት ሓግዙኒ ብሓሳብ። ዋ። ሃገርለይ ገንዘብ ኣዳማተ። እሺ። እሙን ወዲ ቀሺ። ገብረ ህይወት። ኣየ፣ ኣነ ጎይታ። ሰሪሕኻ ኣንተ። ዋ፣ ሰሪሕ እዛ ኣቶ ወዲ ቀሺ ዋ። ኣዎ፣ ጥራይ። ካሲ ኣምነካ እየ ገብረ ህይወት። ቁጸሮ። ቆጺርካ ውሰድ። 16 እዩ። እስቲ። ሽሕ ይቐረይኩም። ቆጸሮ እስቲ። ቆጸሮ፣ ወስኸካ እየ። ኣሓልም የለኹ ኣነ። ምንም፣ እዚ ቡና ኸ ዝኻ ገረ። ነገሩ ሓቅኻ እንድያ። ሓደ ቅርሲ እታ እዩ ዝኻ ገብገይ፣ ቅርሲ። ጽንሑ ደሓነ። 2006። በቃ። እዚ፣ ትርፊ፣ ትርፊ። ትርፊ። ምሳሕኻ ብልዕ ኣለና ሕደር። ኣይ፣ መስሒ ዜን ሻሂ ኾናኻ፣ ውፅእ ኢልካ ሻሂ ስተ የለን። ኣየ ዘባሩ፣ ካበይ ኢኹም ኣምፂኹሞ እዚ ኩሉ ቅርሺ? እንታይ እዩ? ካበይ እዩ መፂኡ? ሲክሕስ። ዋ። ኣይቅበልን፣ ኣይቅበልን። እሺ። ወዲ ቀሺ ዜናት ኣይደልን። ባይዘ ዜናትካ ምድላይ ጥቕሚ ብዙሕ እዩ ዘለዎ። ጽባሕ ንግሆ ብጣዕሚ እዩ ዘሐጉሰካ። ኣይኮነን ድዩ ቤተሰብ? እንዳማትካ ከይጠየቅካ በሊዕካ ተምጽኦ መዘዝ ግን ኣቤት ምብዝሑ፣ ኣቤት ምብዝሑ ቤተሰብ። ኣይኮነን ድዩ ደቅኖ? እስቲ ሓሳብኩም እውን ኣብ ኮመንት እንዳቐመጥኩምና ንቐጸልና። ጓልዛ ቤቢ ሻወር ነጂስ ኢኺ ባይዘወይ። ጓልዛ ቤቢ ሻወር። ይገረ። ምስ መን ኔና? ምስ ሎፎቦስ። እሺ፣ ገሬ እሙን ትርኢ ዶ? ገሬ እሙን፣ እዎ፣ ዝድራማ እንዲ? እወ። እወ፣ ይገረ። ካብ ናይ ገሬ እሙንስ ብጣዕሚ ልምቸየካ መን እዩ? ካብ ናይ ገሬ እሙን ልምቸየኒ ማንዴላ። ማንዴላ? ኣይ፣ ካብ ገሬ እሙን ባ። ካብ ገሬ እሙን ተኸስተ ብጣዕሚ እዩ ልምቸየኒ። ኦኬ፣ እንታይ ልብል ፓርሱ እዩ ልምቸየካ? ጓልዛ ቤቢ ሻወር ነጂስ ኢኺ ባይዘወይ። ወዲዛ ቤቢ ሻወር። እዚ እንታይ ክንብሎ ቤተሰብ እዚ? ጠይቓቶ መሊስላ። ስለዚ ስኽ ሕዚ ምንም ናይ ምባል መብት የብልክን። የብልክን። ቁሓም እያ። ኣይኮነን ድዩ ቤተሰብ? ቁሑም መብል እያ ሕዚ። ምንም ክትብል ኣይትኽእልን። ሓዚ እያ። እስቲ እንዳቐጸልና። ሰላም ሓበሻ ሆርሞን ካብ ዘውዑ ጎረረኻ ኣብ ዜና ተሰሚዑ። ኣብ ክንዲ ተመሪቕካ ዲግሪ ስፖርት ሰሪሕኻ ክብሪ የሌሉ ወጣት በዚሑ ከም ዘሎ ስካይ ኒውስ ጸብጺቡ። ከምኡ እውን ሓንቲ ግዛዕ ተዋጊዕ ሓደ ከተማ ከም ዝተረኣየት እውን ሓጎስ ዝተባህለ በጊዕ ሓቢሩ። ኣቶ ወጣት ዝተባህለ ግለሰብ እውን ዓድና ኣይኮነን ግን ሃንቱ ተርጓሚ ኩሉ ዝወረደ ክብል ኣብ ፌስቡክ ገጹ ኣፍሊጡ። ንሎማዓንቲ ዜና እዚኦም መስሉ ነይሮም። ሓቢርኩምና ስለ ዝጸናሕኩም ካብ ልቢ ነመስግን። ስለ ዝሰማዕኩምና ነዳምጸኩም ኣለና። ሃፍታም ስለ ዝሰማዕኩምና ነዳምጸኩም ኣለና። ዋይ ልበይ፣ ልበይ፣ ልበይ። ግርም ዝኾነ ጋዜጠኛ። ኣይተመቸወኩምን ደቅኑ። ደስ በሃሊ እዩ። ኣይጸላናዮ። እስቲ ዘለኩም ሓሳብ እውን ኣብ ኮመንት እናቐመጥኩም እና ንቐጽል እስቲ። መንዲል። ከም ነባሪ ዓሳ ባሕሪ ኣትዩ ዝገማጥሎ ዝሕምሶ፣ ንስኺ እውን ኣብ ልበይ ኣቲኺ እንዳሓመስኪ እንዳተገማጠልኪ። ኣቤት ፍቕሪ ኣገላለጽ፣ ኣቤት ፍቕሪ ኣገላለጽ። ናይ መጀመርያ ኢኺ። ሓዝዎ። መንዲል፣ ከመይ ከ? እሞኸ ሰላም ዲኻ? ኣታ ኣለና፣ ኣለና። ኣበይ ኾንካ ዳይ? ምስ ሰበይተይ ኮይነ እየ እኮ ዘዋግዐካ ዘለኹ። እስከ ኣራኽበና። ሄሎ። ሜሪ። ኧረ ሜሪ ኣይኮንኩን። ሜሪ፣ ሓዝ። ኦ፣ ሄለን ሽኮር። ሄለን ሽኮር ካልኣይቲ። ሰምሃል ሳልሰይቲ። ጓል እኮኻ። ወጋሕታ፣ ወጋሕታ። ወጊሕሉ። ወጋሕታ ራብዐይቲ። ጓል ሓትነይ። እሞ ሃኒ ኢኺ በቃ። ሃኒ። ጓል እሞይ፣ ንጓል ሓምሸይቲ። እሞይ ትወዳ። ዋዕቲ እሞ እንድዕድክዋ። እሞ መዓት ኣንስቲ እየን ዘለኦ። መዓት? ኣይ መዓት እንድየን። ኣታ። ናይ ኢድካ እዩ። ናይ ኢድካ እዩ። ምንም ክንብለካ ኣይንኽእልን። ምንም ክንብለካ ኣይንኽእልን ወድና። ናይ ኢድካ እዩ። ሓዝ። ተቐበል ሲኢካ። እስቲ ቤተሰብ ንቐጽል። እንድያ ዝሃማ። ኣታ በዓለገ ህዝቢ! ሰላም ዶ? ሰላም። ኩሉ ግዜ ተትወሃበኪ ደስ ንለኪ ነገርስ እንታይ እዩ? እዚኣ ደኣ ፍልጥቲ እንድያ ዝሃማ። በጃኽና ጓላት ንሸን ርግዕ ብሎ። ንሸን ከም ሓሳብ ርግዕ፣ ንሸን ከም ሓሳብ እዩ ቤተሰብ። ንሸን ወጥ ኣይረገጽክንን። ከም ሓሳብ እዩ። እስቲ እንዳቐጸልና። ኣሜሪካ ከይከይድ ይሕሽልክ ቤቲ። ለነገሩ ይሕሽ እዩ። ምምቻው ያው የኒኡ ኢትዮጵያ ምንባር። እዚ እንትን ድዩ ኮይንክ፣ ልምዲ ድዩ ኮይንክ ዳ ዘን መኾምቢያ ድየን ዝበሃላ እና ብረስቲ? ልምዲ ድዩ ኮይንክ ቤት ሒዝክዮ ክትኸዲ ሓሲብኪ? ከመይ እዩ ሓሳብካ? ኣይተረደናን። ኣነ ኣይተረደንን። እስቲ እንዳቐጸልና ደቅኖ። ሰላም፣ ሰላም፣ ሰላም። ሰላም ዝሓወይ፣ ሰላም ዝሓወይ። ሰላም ዝሓወይ። ዋይ፣ እሺ። ዝሓፍተይ። እዚ ቪድዮ እዚ ትከታተሉ ዘለኹም ሰባት ማለት እዩ። እሺ። ኣብዚ ቪድዮ ፎቶ እናኣትኹም ትወስዱ ዘለኹም ሰባት። እሺ። መጀመርያ ቅድሚ ምውሳድኩም ፎቶ 10 ግዜ ላይክ፣ 10 ግዜ ኮምፕሊክ። ግበሩ። ኮምፕሊክ፣ እወ፣ ሓቂ፣ ግበሩ። ሓቅኻ። ግበሩ። ሓቂ። ካልኣይ ነገር ኩልኹም እናኣተኹም ሕማቕ ጽሑፍ ገለ ገለ ትጽሕፉ ዘለኹም ሰባትን ኣቤት ቅዱስ። እሺ። እወ። ላይክ ኮምፕሊክ ከይበልኩም ትወጹ ዘለኹም ሰባትን እሺ። ጽቡቕ ኣይመጽእን እዩ ድሓር። ዋ፣ ከመይ ኣይመጽእን? ኣይመጽእን። ተላዒልና ኩላህና። ዋ፣ ናበይ ክትለዓሊ? ኮፈሊ፣ ኮፈል፣ ኮፈል። ዋ፣ ኮፈል። ናብ ደጓዓ ኢና ክንኣቱ ኢለ። ደጓዓ? ኣይ፣ ኣየድል፣ ንራደዳ ኢና። ንራደዳ ኢና፣ ኣይዞ። ፎቶ ዝወስዱ ዘለዉ 10 ግዜ ላይክ፣ 10 ግዜ ኮምፕሊት ከይገበሩ። ኣታ ቦታ፣ ቦታ እንደ ዝወስዱ ከይተለኩምና። ከይተለኩምና። ተመሊሶም ላይክ፣ ሼር፣ ኮምፕሊት፣ ሸር ክገብሩ ኣለዎም። ግበሩ። ኣይተለኩምና እንዶ፣ ኣይትሕርቁና። ዘለኹም ከማ ላይክ፣ ኣይተለኩምና። ኮምፕሊት፣ ኮምፕሊንክ እውን ግበሩ። እንተዘይኮይኑ ዋ። ዳዕዋ ንፈትሕ ኢና። ኦኬ? ኣይተለኩምና እንዶ። ዋ። ግበሩ ከይተለኩምና። ግበሩ ቤተሰብ። ተዘይኮይኑ ተኣቲና ንጠፍእ ኢና። ካብ ንጠፍእ ግን ግበሩ ቤተሰብ። ከም ሓሳብ እዩ። ቤተሰብ እስቲ ናብቲ ዝቕጽል መደበይ ክወስደኩም። ስጉም ብጣዕሚ ዘሕዝን መደብ እዩ። ሓንቲ ኣዶ ንጓላ ንክትድፈር ሓጊዘ እንዳተባሃለ እዩ። እስቲ ሓደ መደብ እውን እኒ ተኸታቲልና ንመለስ። ኣረ፣ ኣነስ ኣይጸረኹን ይብሎ። ችግር የብሉን እተው ስቕ ኢልኪ ይብለኒ ጣሽ። ደሓር ብሓይሊ ደፊኡ የእትየኒ። በል ተሓጺብና እኒአና ንዓናይ ገዛና ይብሎ። እታ ዕለት 18 ማለት እዩ። ንዕናይ ገዛና ይብሎም እሞ ደሓረይ ኣይትኸድን ኣብዚ ሰፊርካ ክትሕጸብ ይብለኒ። ኣብዚ ሰፊርካ ክትሕጸብ እታ ቆጸሮ እኮ ጽባሕ ኣኒ ዕለት 20 ይብሎ። ደሓር ኮፍ ኢልኪ ትሕጸቢ ናይ ጥዕና ካብኡ ዝገደና ንሕና ስለ ቆጸሮ ምንም ኣይምልከተናን ይብለኒ እቲ ቀሺ። ኣይምልከተካን እወ። ደሓር ሓንቲ እግረይ ኣሲሮምኒ እዮም። ካብኡ ምሳሕ ክንበልዕ ኢና ኣቲና። ኣቲና ናብቲ ገዛ ምሳሕ እናበላዕና ነይርና። ኣነ ጸጊበ ኢለ ወፅየ። ሓንቲ እግረይ እዛ ሸንሸለ ኢደ ሒዘያ ማለት እዩ። ደሓር ወፅየ ኢደ ክሕጸብ ኢለ ካብኡ ሃዲመ ከይደ። ኣብ መንገዲ ሙሊቐያ ደርብየያ ከይደ። ደሓረይ ሃዲመ ከይደ። ኣብቲኣ እንታይ ኮይንኺ ትጎይ ኣለኺ ደኣ ዝሓፍተይ ይብለኒ ዝኾነ ወዲ። ኣነስ ሃምዚ ሃምዚ ኮይነ ይጎይኒ ኣለዉ ይብሎ። ደሓር በሊ ኺዲ ኣብቲኣ እኒኦ መሬት ዝዕድሉ ናይ ማይ ምሳኑ ናብኣ ኺዲ ይብለኒ። ደሓር ከይደ እንታይ ኮይንኺ ኢሉኒ ሃምዚ ኮይነ ይብሎ። ደሓር እቲ ሓወይ እውን ግን ጎይ ኣሎ ድሕድሕር ጎይ ኣሎ። እንታይ ደኣ ተፈጢሩ ዝሓወይ ኢልዎ። ምንም ኣይተፈጠረን ኢልዎ። እንታይ ካ ደኣ እዚኣ ሓፍተይ ናበይ ደኣ ትኸዲ ኣለኹም ብሓደ ንኸድ ኣለና ኢልዎ። ኣነ ብሓደ ይኮንና ንኸድ ኣለና ከምዚኣ ኢሎም ዝሕዙኒ ኣለዉ ይብሎ። እሞ እዚ ናበይ ክትከዲ ደልየ ይብለኒ እቲ ፖሊስ ከዓ። እቲ ናይ ማይ ምሳኑ ማለት እዩ። ኣነ ናብ ደቂ ይኸደ ዝደሊ ንገዛ ይብሎ። ደሓር ንገዛ ይኸደ ዝደሊ ምስ በልክዎ ከይደ ናብዚ ፖሊስ ናይ ቀጠናና ይድውል ናብ 07 ናብ ዞን 7 ይድውለሉ። ደሓር ደዊለ እንታይ ኮይንኺ ኢሉኒ ኣነ ከምዚ ኢሎም ወሲዶም እኒኦ ንዓ ኣብ ገዛ እኒኦኹ ይብሎ ይመፅእ። ደሓር ይመፅእ እሞ እንታይ እያ ገይራትኩም እዛ ቆልዓ ይብሎ። ምንም ኣይገበርናያን እኮ ይብለዎ እቶም ኣሕዋተይ። ወታይ ደኣ ከምዚ ኢሎም ወሲዶም እንደ ትብላ እንታይ እያ ገይራትኩም ንስሩ ንኽትሰድዋ ሰላም ገይርኩም ዘይትሰድዋ ይብሎ። ደሓር ሃም ምስ በሎ በሉ እዛ ቆልዓ ኣብ ቆፀሮ ሰዓታ ከይትወስድዋ ፅባሕ እኒኣ እዛ ቆፀራ ይብሎ። ኣብኡ ከምኡ ምስ በሎ ኣይንወስዳን ችግር የብሉን ኣብ ቆፀራ ክነርክባ ኢና ይብሎ። ደሓር ሃም ምስ በሎም ይኸድ። ከይዱ እቲ ፖሊስ ንሳቶም ከዓ ለይቲ ከዓ ሰዓት 9 ድጋሚ ናብ 20 ዘውግሕ ከዓ ይወስዱ። በዚ እዎ በዚ ገጠር ኣሲሮም ይወስዱ። ኣሲሮም ይወስዱና ኣይፈልጦን እቲ ቦታ። በቃ እግረይ ኣሲሮም ይወስዱኒ። እግረይና ኢደይ ከዓ ንድሕሪት ይኣስሩኒ። ካብኡ ይኸድ። ናበይ ኢኹም ትወስዱኒ ኣለኹም? ብጣዕሚ ዘሕዝን እዩ። ቃላት የብለይን። እንታይ እሞ ይኽእል? ብጣዕሚ ዘሕዝን ነገር እዩ። ብጣዕሚ ማለት እዩ። ከብድኻ ዝቆርጥ ነገር እዩ። እስቲ ምስዚ ቪድዮ ተተሓዘ እውን ሓደ መደብ እኒኤ፣ ተኸታቲልና ንመለስ። ረኣኹ ሓፍተይ። ካብኡ እንታይ ደኣ ደሊኺ መፂኺ ገለ ኢለያ ኮፍ ኢላ። ንሳቶም ከዓ ሰከንድ እውን ኣይፀንሑን ተጒጎም ኣትዮም። ለይቲ ሰዓት 9 ኣፈይ ዓቢሶም ወሲዶም። ብሓይሊ ደፊሩኒ። እግረይ ኣብ ዓራት፣ ብክልቲአን ዓራት ኣሲሩ። ከይትሃድም እስጢምካ ኣሰራ ትብሎ ኣደይ ንባዕላ። በቃ ኣነ ንዓኺ ብቕርሺ ገዚኤኪ ምንም ክትገብሪ ኣይትኽእልን ኢሉ። ካብኡ ይኽእል ተበልኩ ሽጉጥ ኣቕሚጡ የፈራርሐኒ ኣሎ። ወይ ክቐትለካ ወይ ከዓ ስቕ ትብል ኢሉ። ደፍረኒ ከሎ ቀሪፁኒ ነይሩ። እዚ ኣብ ፖስት ገይረ ናብ ኩላ ከዋርደካ እየ ወይ ከዓ ኮፍ ትብል ምሳይ ኢሉ። ፖሊስ ጣብያ ካብ ተበልኩ ችግር የብሉን ብቕርሺ ነዕፅዋ ኢና። ኣብዚ ዓለም ንሱ እዩ ትዛረብካ ይጥፈርካ። በቃ ስኢሉ ጭንቅ በቃ። ብጣዕሚ መስደመም እኮ እዩ። ኣንቲ ልገርመኒ ዘለስ በተለይ በተለይ እዚ ናይ ኣዴታት ጭካነስ ካልእ እንድምፅኡ ኣለዋስ ብጣዕሚ። እንታይ ፈሊጥና? እንታይ ፈሊጥና ወደይ? ኣብ ዝሓለፈ እውን ንጓለን ገዛ ክሒደን ኣይሕልፈልክን ኢና። ሕዚ ሎም መዓልቲ እውን ጓለን ኣብ ቅድሚአን ብእግራ፣ ክልተ እግራ ተኣሲራ ብገመድ ኣስጢንኩም እሰሩ ዝብላ ሰበይቲ ድማ መፅየና። እሰሩ ኣስጢንኩም ከይተምልጥ ዝዓይነቱ። ኣታ ተኣምር እኮ። ሕዚ ኣነ ዝገርመኒ ዘሎሲ፣ እዚ ጭካነ እዚስ ካበይ ይኸውን? ፍልፍሉ ካበይ ይኸውን? ኣነ ውርሲ ዶ ይኸውን? ማለት ቀደም ሓንቲ ጨካን ሰበይቲ ነይራ ዝብል ወግዒ ስለ ዘሎ፣ ካብኡ ዶ ዝወረሳ ይኾን እዘን ሓደ ሓደ ጨካናት ነይራ ኣዴታት። ቀደም እዩስ ሓደ ንጉስ እንታይ ይገብሩ? ነዚ ሰብኣያ ይፅውዕዎ እሞ ስልጣን ክህበካ እንተደሊኻ ናይ ሰበይትኻ ክልተ ጡብ ቆሪፅካ ምፀለይ ይብሉ። እዞም ንጉስ ማለት እዩ። ካብኡ እዚ ሰብኣይ ናብ ገዛ ይኸይድ። ድሓር ከይድ ተበለ፣ ነዛ ሰበይቱ ርእዩ ተበለ፣ ምንም ክኽእል ኣይኽእልን። ተመሊሱ ናብቶም ንጉስ ይኸይድ፣ ኣነ ስልጣን ይቕረ የለን፣ በቃ የድሊ። ካብኡ እቶም ንጉስ ነገረኛ እዮም፣ ጠንቃም እዮም። እንደገና ብኢዮዞር ነታ ሰበይቱ ፀዊዖም ስልጣን ክበኪ፣ ሓላፍነት ክበኪ፣ ናይ ሰብኣይኪ ንብረት፣ ናይ ሰብኣይኪ ንብረት ቆሪፅኪ ኣምፅለይ። ድሓር እዛ ጨካን ሰበይቲ ለይቲ ድቅስ ምስ በለ፣ ቁርፅ ኣቢላ ኣብ ኣገልግል ኣቕሓ ሒዛ ትመፅእ። ሓደ ንጉስ ሰብ ሽኳ ደስ ስልጣን ክግበአክስ ኣብዚ መሬት እዚ እውን ክትነብረ ይግበአኪ። ትኽክል። ብጣዕሚ ይግባእ። ትኽክል እዩ። ስእሉ ወግዓ ከውግዓ ከሎ ማለት እዩ። ህዝብን ከምዚ ዝበለ ጨካናት፣ ንደቀን ዝጭክና፣ ርህራሄ ዘይብለን እኒዋስ፣ ናይዛ ሰበይቲ እዚኣ ዓሌት ወይ ከዓ ውርሲ ዶ ይኾና? ናይዚኣ ዘርኢ ይኾና፣ ኣይፍለጥን፣ ክኾና ይኽእላ። እምበር ከመይ ገይራ እያ ኣደ ትጨክን? ከመይ ገይራ ኣደ ንጓላ እሰርዋ ኢኹም ትብሉ? ካበይ ይመጽእ እቲ ሞራል እሱ? እንታይ ፈሊጥና ኢኻ ወደይ? ዝገርም ማለት እዩ። ካብኡ ሓደ፣ እንትን ልብል፣ እስቲ ማሕበር ደቂ ኣንስትዮ ኣብ ዝሓለፈ እውን ኣብ ናይ መስረቲ ሕውየት ደቂ ኣንስትዮ ተሓባቢርክን ንዕነ ሰላማዊ ሰልፊ ንውፃእ ኢልክን ሰላማዊ ሰልፊ ወፂእክን ነይርክን። እሞ ሕዚ ስራሕ እኒኦ፣ ስራሕ ዶ ዘይቆልዓ ኣታ ዝደሞ ስራሕ ደቂ ኣንስትዮ ይሳቐ ኣለዋ። ብወለደን ይሳቐ ኣለዋ። ርእዩ። ከምዚ ኢለ ድማ እንታይ ክብል ደኣ ስራሕ ደኣ። እስቲ ዘርእያና ህዝቢ። እስቲ ድምፂ ክነስምዓና ህዝቢ ዘይቆልዓ። ንመሰረት እኮ ከምዚኣ ጌርኩም ንቆራርጣ ሒዝኩም። ብጣዕሚ ዘሕዝን እዩ ባይዘወይ። ካብ ኣዶ ከምዚ ኣይትፅበን ባይዘወይ። ብጣዕሚ ከብድኻ ይቆርፅ። ኣይኮነን ቤተሰብ? ብጣዕሚ ዘሕዝን እዩ። ናይ መጨረሻ ዘሕዝን ነገር እዩ። ካብ ኣዶስ ከምዚ ክንፅበ? ብጣዕሚ ዝገርም እዩ። መሕዘኒ እዩ። ደሞ ሓዛ ጥዒካ፣ እሰራ ጥዒካ። ወገን ናበይ ኢና ንኸድ ዘለና? እንታይ ኢና ንኾን ዘለና? እንድዕ መጨረሻና ኣይተረደን። እንታይ ከም ንኾን ምንም ክርደና ኣይከኣለን። እስቲ እንዳቐጸልና ቤተሰብ ዘለኩም ሓሳብ እውን ኣብ ኮመንት እንዳቐመጥኩም ናብቲ ዝቕጽል መደበይ ክወስደኩም። እሱ ግን ብርሃነ ልፍዓተይ ብዛዕባ ጌታቸው ረዳ ዝበለኒ ተኸታቲልና ንመለስ። ጌታቸው ኣብኡ ዝተዛረቦ ኣብ ባሌ ኣብ ሶፍ ኡመር ዋሻ ዝተዛረቦ ዘረባ ብጣዕሚ መሰከፊ እዩ። ቅድሚ 13 ዓመትስ ብሄሊኮፕተር መፅየ ነይረ። ክዘርፍ እየ ምስ ሃገረይ መፅየ ነይረ። እሺ፣ ህወሓት ዘራፊ እዩ ዝብል መልእኽቲ ሓዘል እዩ ዘሕልፍ ዘሎ። ሽዑ ነበረ ኢህኣዴግ ሌጂቲሜታይዝ ይገብሮ ኣሎ። ዘራፊዎች ዝብሎ ዝነበረ ቅድሚ ኲናት ኣብይ ኣሕመድ ጌታቸው ረዳ ሌጂቲሜታይዝ ይገብሮ ኣሎ ማለት እዩ። ክዘርፍስ መፅየ ነይረ። ሕዚ ኣብ ዝሓለፉ 30 ዓመት ባሌ ማለት the most remote area እዩ ካብ ኢትዮጵያ። ኣብ ባሌ ኣርብቶ ኣደር እዩ መብዛሕትኡ እቲ ህዝቢ። ኣርብቶ ኣደር ኣብ ሓደ ተጠርኒፉ ዝነብር ኣይኮነን። ካብን ናብን እናተንቀሳቐሰ እዩ ዝነብር። ንመጀመርያ ግዜ ስሩዕ ዝኾነ ሴትልመንት ፕሮግራም ዘካየደ ኢህወዴግ እዩ። ንመጀመርያ ግዜ ህዝቡን ጥሪቱን ብድርቂ ተጎዲኡ ሪሃብሊቴት ዝገበረ ቀረብ እንስሳን ምግብን ዘቕረበ ኢህወዴግ እዩ። ኣብ ባሌ እዩ ንመጀመርያ ግዜ ዩኒቨርሲቲ ዝኸፈተ፣ ሮቤ ዩኒቨርሲቲ ማለት እዩ። ኢህወዴግ እዩ ንመጀመርያ ግዜ ሪፈራል ሆስፒታል፣ ኩሎም ዓይነት መሰረተ ልምዓት ዘጣየሸ ኢህወዴግ እዩ። ንመጀመርያ ግዜ ጥቕጥቕ ዝኾነ ብሄራዊ ፓርክ፣ ናይ ባሌ ብሄራዊ ፓርክ ብዓለም ለኸ ኣፍልጦ ንክረክብ ዝገበረ ኢህወዴግ እዩ። ንመጀመርያ ግዜ ምስ ናይ ኢትዮጵያ መሰረተ ልምዓት ብመንገዲ፣ ብቴሌኮሙኒኬሽን፣ ብመብራህቲ ዘራኸበ ኢህወዴግ እዩ። ህወሓት ዝመርሖ ኢህወዴግ። ንመጀመርያ ግዜ ብዛዕባ ሶፍ ኡመር ዋሻ ዑደት ንክግበር ዋላ ደረጅኡ ዘይሓለወ ናይ ፒስታ ጽርግያ ዝሰርሐ ኢህወዴግ እዩ። ዋሻ ክፋለጥ ዝገበረ ናይ ኢትዮጵያ ሬድዮና ቴሌቪዥን ፕሮግራማት ምርኣይ ይከኣል እዩ። ኢቭን ኣብ ትምህርቲ ካሪክለም፣ ኣብ ትምህርቲ ካሪክለም እውን መጽሓፍ ዝኣተወ ኢህወዴግ ብዝቐረጾ ካሪክለም እዩ። ሶ ህወሓት ስለ ባሌስ እንታይ ክዘርፍ ይኸይድ? እንታይ ዝዝረፍ ከ ሃልዩ? ማለት ትግራይ ካብ ኢትዮጵያ እንታይ እያ ክትዘርፍ? ኣብ ኣዲስ ኣበባ ዘሎ ናይ ትግራይ ንብረት ሃፍቲ ይዝረፍ ኣሎ። ኣብ ኦሮሚያ ዝነበሩ ናይ ተጋሩ ንብረት ሃፍቲ ዝዝረፍ። ትግራይ ካብ ኢትዮጵያ እንታይ እያ ክትዘርፍ? ናይ ትግራይ ሃፍቲ እንታይ እዩ? ናይ ኦሮሚያ ሃፍቲ እንታይ እዩ? ሶ እቲ ጌታቸው ክዘርፍ መፅየ ነይረ ክብል ከሎ ኣብ ልዕሊ ህዝቡ ዘለዎ ፅላኣት እውን ዘንፀባርቕ እዩ። ኣብ ልዕሊ ህዝቢ ትግራይ፣ ናይ ህዝቢ ትግራይ ክብርታት እዩ ዘመራስሕ ዘሎ። ባይዘወይ እዚ ፖለቲካ ኣይኮነን። እዚ ፖለቲካ ኣይኮነን። ከምዚ ዓይነት ፅያፍ ዘረባ ካብ ገብሩ ኣስራት ኣይትሰምዕ፣ ካብ ስየ ብርሃ ኣይትሰምዕን። ካብ ሓደ ዕዋላ ታራ ዝኾኑ ሰባት ክትሰምዕ ትኽእል ኢኻ፣ ሓላፍነት ዘይስምዖ። እዚ ዘረባ እዚ ካብ ጌታቸው ክትሰምዕ ተለኻ ግን ይሕመካ እዩ። ንህዝቢ ትግራይ ዝመርሕ ዝነበረ ሰብ እዩ። እሺ፣ ሶ ቅቡልነቱ ብሓደ ግዜ ጌታቸው ማለት እንታይ ማለት እዩ ዝብል ብሓደ ግዜ ንዓርሱ ዝገለጸሉ ኩነታት ኢና ርኢና። እውን ጻድቃን ባዕሉ ተዛሪቡ። መሰንበድ መሕፈሪ እዩ። ሰራዊት ትግራይ ይመርሕ ከም ዘይነበረ ኣብዚ መኸተ እዚ ንህዝቢ ትግራይ እዚ ግዜ እዚ ጸልማት ከም ዘይኮነ ከም ዘይፈልጥስ መጻኢናስ ብሩህ እዩ ኢሉ ተዛሪቡ ጻድቃን። ምስ ብልጽግና እውን። ምስ ብልጽግናስ መጻኢና ብሩህ እዩ ኢሉ ተዛሪቡ ጻድቃን። ያ። ክንደየናይ እዮም ነቲ ህዝቢ ትግራይ ጸሊኦምዎ ዝብል ነገር ኣብኡ ርእየ። ሶ፣ እቲ ናይ ክሕደት መጠኑ beyond expected እዩ። ብጣዕሚ ርሑቕ እዩ። ኣነ መዓት ኣዕርኽተይ ኣለዋ ኣብ ኦሮምያ ሓቢሮም ንዝዓበዩ ኣምሓሩ እውን ኣለዋ። እነኚህ ሰዎች አብደዋል እንዴ? ምንድን ነው የጠጡት? ምን አይነት የክህደት አብሾ ነው የጠጡት? ይሄ የምናውቀው ጌታቸው ነው፣ የምናውቀው ጻድቃን ነው ይሄ? ምን ቢያደርጋቸው፣ ምን ቢያቀምሳቸው አብይ አህመድ ነው ይህን ያክል የትግራይ ህዝብን የሚክዱ እነኚህ ሰዎች ኢሎም ዝነግሩኒ ሰባት፣ ዝድውሉለይ፣ መሴጅ ዝልእኹለይ ብዙሓት ደቂ ኦሮሞ ኣለዉ፣ ብዙሓት ደቂ ኣምሓራ ኣለዉ። ትስቀቕ እያ። ዋው፣ ናይ ብሓቂ ጌታቸው ናይ ህዝቢ ትግራይ ፕሬዚደንት ድዩ ነይሩ? ናይ ህወሓት ምክትል ኣቦ ወንበር ድዩ ነይሩ ኢልካስ ትጠራጠር ኢኻ። ኣየናይ ጌታቸው? ከመይ ጌርካ ንስኻ ሰለስተ ዓይነት ጌታቸው ኣብ 5 ዓመት ውሽጢ፣ ኣብ 6 ዓመት ውሽጢ ትርኢ? ምስ ናይ ሬድዋን ሑሴን እውን ኣብ ቡሬ ጽባሒቱ እዩ መስለኒ። ያ። ፎቶ ሪና። ኣብ ሳልሳይ መዓልቲ። ሳልሳይ መዓልቲ ወላ ሓንቲ መዓልቲ ጋፕ እኒኦ። እዎ። ጽባሒቱ ይመስለኒ፣ ዝፍጥነቱ ሲ። እዎ። እና ኣብ ቡሬ እውን ሪናዮ። ካብኡ እውን ብዙሓት ናይ ማሕበራዊ ሚድያ ናይ ብልጽግና ደሞ ቡሬ 30 ኪሎ ሜተር ድዩ 60 ኪሎ ሜተር እናበሉ ምስ ዓሰብ እዮም ኣተሓሕዝዋ ነይሮም እዛ ፎቶ እሳ። ኢትዮጵያውያን ንምስ ዓሰብ ኣብ ቀረባ ቦታ እናበሉ ሰፊሑ እናዋዓብዎ ውዒሎም እሞ፣ ናብ ቡሬ እንታይ ክገብሩ እዮም? እሺ ቤተሰብ፣ ከምቲ ዝረኣኹሞ ይመስል ናይዚ ቪድዮ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ኢለ ቤተሰብ ናብቲ ዝቕጽል መደበይ ክወስደኩም፣ ንሱ እውን ታደሰ ወረደ ዝበለኒ ተኸታቲልና ንመለስ። ዕጡቓት ከፍርሱ ተባህሉ ኣየፍረስዎን። ስለዚ ኣብኡ እውን ተመሳሳሊ ጸገም ኣሎ። ምዕራብ ትግራይ ድማ ኣሎ። ምዕራብ ትግራይ ትከታተልዎ ትህልዉ ኢኹም። ናይ ምዕራብ ትግራይ ሕቶ ዘቕረብኩም ኣለኹም፣ ናይ ተመዛበልቲ ምምላስ፣ ናይ ተመዛበልቲ ምምላስ ጥራሕ ዘይኮነስ ናይቲ ሉዓላዊ ግዝኣት ምምላስ እውን ኣይተበለን። ዝተመለሰ ተመዛባላይ እውን የለን። ከምዚ ዓይነት ናይ ምምሕዳር፣ ናይ ኮማንድ ፖስት ገለመለ እውን የለን። ጠቕሊሎም ባዕሎም ዘለዎ እዮም። ስለዚ ብትግራይ ደረጃ ክንርኢ ከለና ብዛዕባ እቲ ሉዓላዊ ወሰናትና ዘይምኽባር ዝምልከት እዩ ዘሎ እቲ ሽግር። ብትግራይ ደረጃ ክንርኢ ከለና ናይ ተመዛበልትና ዘይምምላስ እዩ ዘሎ እቲ ሽግር። ብትግራይ ደረጃ ከምቲ ኣብዚ ዘሎ እንዶ ቁሩብ ሕምስምስ ዝበለ ነገር ኣይኮነን። ኣብ ምዕራብ ክንርኢ ከለና ብሎክድ እዩ። በቃ ከይትኣትዉ እዩ። ሓሊፉ እውን ተመዛበልቲ በይኖም ኣትዮም ከም ገለ ገይሮም ንዖም ኣእትዮምስ ካብኡ እኒአ እቲ ኣጀንዳ ክዓጽዎ እውን ይደልዩ ኣለዉ። ከምኡ ዓይነት ምንቅስቓስ እውን ኣሎ። ስለዚ ካብ ምንታይ ኣንጻር እዩ ክርኢ ዘለዎ? በብነብሲ ወከፈን ክንዲ ክንኸዶ ንኽእል ርሕቐት ክነብል ኣለና፣ ክንኸይድ ኣለና። ኣብዚ ዘሎ ንኣብነት ኣብቲ ኣላማጣ ወይ ኣብተን ትሕቲ ኮማንድ ፖስት ዘለዋ እቲ ዘሎ ብጣዕሚ ናይ ክስታይ ኣይኮነን ዘሎ፣ ምስቶም መከላከያ ብጣዕሚ ሕማቕ ዝበሃል ዓይነት ርክብ ኣይኮነን ዘሎ። በጋጣሚ ናይቶም ሰባት ክኸውን ይኽእል፣ ግን ናይ መንግስቲ ሰርቪስ ክጅመር ንምግባር ዋላ ናይ ምምሕዳር ዋላ ናይ ገለመለ ኣቢልካ ግን እቲ ግልጋሎት ክጅመር ንምግባር ናይ ትምህርቲ፣ ናይ ሕክምና፣ ናይ ዳይነት፣ ናይ ፖሊስ ስራሕ ዝጅመረሉ ኩነታት ክንዲ ዝከኣል እናደፋእና ንኸይድ ኢና። ክንዲ ዝከኣል ዋላ እቲ ምምላስ ዝበሃል እቲ ጠቕላላ ናብ ትሕቲ ግዜያዊ ምምሕዳር ምግባር ብጠቕላልኡ ዝብል ነገር ንሱ ቀስ እናበለ ክፍታሕ ኢልካ፣ ምኽንያቱ እታ ኮማንድ ፖስት ዝበሃል ክፈርስ ዝኽእል ሙሉእ ብሙሉእ ኣብ ትሕቲ ትግራይ ክኸውን ከሎ እዩ። ኮማንድ ፖስት ዝበሃል ኣጀንዳ እውን ክዕጾ ዝኽእል። ኣብ ምዕራብ ናይ ኣስመላሸ፣ ናይ ግዛዔ፣ ናይ መን የኡ ዘሎ ኮሎኔል ዝበሃል ኣጀንዳ ክዕጾ ዝከኣል ሙሉእ ብሙሉእ ናብ ታሽሙ ክምለስ ከሎ እዩ። ኣብቲ ትሕቲ እሺ ቤተሰብ፣ ከምቲ ዝሰማዕኹም ይመስል ናይ ታደሰ ወረደ መደብ። ቤተሰብ፣ እዚ ካብ ራና ናብቲ ናይ መወዳእታ መደበይ ክወስደኩም። ንሱ ግን ኣብ ስታሊየም ኣብዚ ማሕበራዊ ሚድያ ኣዘራረቢ ጉዳይ ኮይኑኒ። እስቲ እዚ ቪድዮ ሓቢርና ንርእዮ። ዜጎቻችን እንዲህ ወደ ኋላ ታስረው ወደ ተከዘ እያስገባ ሲኤንኤን ሄዶ ከዛ የሰራው ዘገባ የምታውቁት ነው። ያው ሰውም ስለሚደብረው ትንሽ ለህዝባችን ስንል ቪዲዮውን ፎቶውን አናሳይም። ቆይ ትተነዋል ይሄ ነገር። ስለሚያውቀው ግን ዝም ብለን በቃላችን ብንናገረው ችግር የለውም ብዬ ነው። መሀል ላይ ነው ቁጭ ያለው ጌታቸው። መሀል ላይ አምነስቲ ኢንተርናሽናል ክራይም አጌንስት ሁማኒቲ፣ ወር ክራይም ፈጽመሃል፣ በዜጎች ላይ የማይደረግ በሙሉ ፈጽመሃል ተብሎ ይሄ እነዚህ መሀል ላይ የተቀመጠ ተመልከት። ማይክ ይዞ ጨብጦ ጨብጦ በስቴት ዲፓርትመንት፣ በአሜሪካ ስቴት ዲፓርትመንትም፣ በአውሮፓ ህብረትም፣ በዩናይትድ ኔሽንስ፣ በአምነስቲ ኢንተርናሽናል፣ በሂውማን ራይትስ ዎች፣ በኒው ላይን ኢንስቲትዩት ፎር ፖሊሲ ኤንድ ስትራቴጂ ያወጣው ሪፖርት እነዚህ ሰዎች በሙሉ ያሉበት ነው። በዚህ በኩል ያለው የሰላም ሚኒስትሩ ነው። ኢንፋክት በዚህ በኩል የሰላም ሚኒስትሩ መሐመድ የሚባለው ነው። መሀል ላይ ተቀምጠዋል ጌታቸው። እና መሀል ላይ ተቀምጦ አንተ ህወሓት ናት ወይ ከህዝቡ የሚጠየቀው ጥያቄ አለ። የማንነት አስመላሽ ኮሚቴ ምናምን የሚባል። የዛሬ 2 ቀን ግን፣ የዛሬ 2 ቀን ቃለ መጠይቅ የሰጠው ደመቀ፣ ገዳዩ ደመቀ ዘውዱ ትግራይ ይሄን ወልቃይትን የአማራነትን ተቀብሎ የሚመጣ ትግሬ ካልሆነ ማንም አንቀበልም ይላል። እንደዛ ይላል። ለዚህ ደግሞ ኢንዶርስ ለማድረግ መጣ ጌታቸው። አንደበቱን በደንብ የተሳለ ነው። በደንብ ምንም በነጋሽ ለሰከንድም የሆነ ምላሱ እንኳን አይዘው። መጀመሪያ መልእክት አለን ለተጋሩ ባለሀብቶች። ጌታቸው የሑመራ ጉዳይ እንሂድ። ምዕራብ ትግራይ ካጣ ነው፣ ይሄ ካጣ ነው። ማንም ያው 5 ዓመት ሆኖናል። ማንም መጥቶ ቃፍታ ሑመራ ላስተዳድር ማለት የለበትም። ማለት በቃ ኦሮሚያ ሐረር፣ ምዕራብ ሐረርጌ፣ ምስራቅ ሐረርጌ ኦሮሚያ ነው። ቄለም ወለጋ፣ ሆሮ ጉድሩ ኦሮሚያ ነው። ደምቢ ዶሎ ኦሮሚያ ነው። ሰሜን ሸዋ አለልቱ ኦሮሚያ ነው አይደል? እንደዛ ነው። ስለዚህ የአለልቱ ወይም የአዲስ አበባ ዙሪያ ያለው ሱሉልታ ለደምቢ ዶሎ ምኑ አይደለም፣ ምኑ አይደለም። መቀለ ሆኖ ለሑመራ ምኑ አይደለም። ጌታቸው ረዳ የሚለን እሱ ነው። 5 ዓመት እኮ ሆነና ተገፍተን ወጣን እኮ፣ በቃ ወጣን እኮ። እና ምን ወዴት ነው የሚመጣው? ነገሩ እኮ ተቀያይሯልና ሰው በዚህ ደረጃ ህዝብ ላይ ይበቀላል ወይ? እኔ በነገራችን ላይ ይሄን የምናገረው ሚዲያ ላይ ዶክመንት መደረግ ስላለበት ነው እንጂ ይስቁበታል የትግራይ ጀነራሎች። የትግራይ ጀነራሎች ለሑመራ እኛ ታግለን እዚህ እንመጣለን ምናምን የሚሉት ታግለው ለሑመራ ተብሎ የሚታገል ትግራይ ይኖራል ብዬ አላስብም። እነግራችኋለሁ ስለዚህ ጉዳይ። የምናገረው አለ ካዳመጣችሁ በደንብ። ሶ ይሄንን እናስቆመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር እኔ እኮ አላምንበትም አልኳቸው። አስተዳዳሪ የሚባለው አስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? የትኛውን አስተዳደር ነው ይዘህ የምትገባው? ሁመራ ከለቀቅነው 5 ዓመት ሞልቶ የነበሩ አስተዳደሮች አንዳንዶቹ በፈቃደኝነት ወደ እናንተ ገብተዋል። አንዳንዱ ከሁሉ ነው። ሶ አስተዳዳሪ ሰሞኑን ተመርጦ ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ የማያውቅ ሰው አስተዳዳሪ ተመድቧል። ቃፍታ አውቃለሁ። ቃፍታ የት ነው? ጨረቃ ላይ ነው? ወለጋ ነው? በፍጹም የማያውቅ ሰው የቃፍታ ማሕዳሪ ኢኻ ተባሂሉ ይብደል። ትፈልጡ ይመስለኩም? ኣይኸውን። ኣነ እውን ኣይቕበሎን፣ እናንተ ባትቀበሉ። እኔም አልቀበለውም፣ እናንተ ባትቀበሉት ይላል። ቃፍታ ማያውቅ፣ የት አካባቢ እንዳለ ማያውቅ፣ ያው ጨረቃ ነው፣ ወለጋ ነው ይላል። ቃፍታ ምዕራብ ትግራይ ነው። ምዕራብ ትግራይ ነው። ማንም ማስተዳደር የነበረበት ወዲ ወረደ ነው። ማንም ማስተዳደር የነበረበት ራሱ ጌታቸው ነው። ከዛ ቀበሌ ከሆነ ቀበሌ አለ፣ ወረዳ ከሆነ ወረዳ አለ። ዲሰንትራላይዝ የተደረገ ህዝብ ራስን በራስ የሚባለው እንደዛ ከሆነ ቀበሌው አቶ እገሌ ምናምን የዚህ ቀበሌ ምናምን ወረዳ ምናምን የወረዳ ምክር ቤት፣ የክልል ምክር ቤት መቀለ። የክልል ምክር ቤት ከየት ይመጣል? ከቃፍታ ይመጣል፣ ካላማጣ ይመጣል፣ ከኦፍላ ይመጣል፣ ከዓድዋ ይመጣል፣ ማይቅለጣል ይመጣል፣ ዛላምበሳ ይመጣል። ሰውየው አጅሬ ቀላል አይደለም። በነገራችን ላይ በጣም መጥቋል፣ በጣም ሄዷል። እና ቃፍታ ወለጋ ይሁን ጨረቃ ይሁን የማያውቅ መጥቶ ቃፍታን አስተዳድራለሁ የሚል ይላል። ወዲ ወረደ እኮ እንደዛ የሚለው። አሁን ይሄ ብልጽግና ስንት ዓመት ይኖራል? ጌታቸው ማንን ነው እየተገዛ ያለው? ይሄ በቃ ቁጭ ብሎ እኮ ዶክመንት ነው። ለዚህ ነው ዶክመንት የምናደርገው። ይሄ አሁን ይሄ የጌታቸው አርዕስት የምንሰጥበት፣ በነገራችን አርዕስት አሰጣጣቸው ያው ዶክመንት ብዙ ሚሊዮን፣ ያው ኦልሞስት ሚሊዮን የሚጠጋ፣ ከሚሊዮን በላይም ሊሆን ይችላል ያለን ዶክመንት ቪዲዮዎቹ ማለት ነው። የዚህ ሁሉ ዓመት ስም አሰጣጣችን ሲፈልግ በቀላሉ ካታሎግ ለማግኘት ይሄን የሰጠሁበት ሂስቶሪክ ነው። ለዚህ ቪዲዮ የሰጠሁበት ርዕስ ሂስቶሪክ ነው። ኤኒ ታይም ጊዜ ማረሳው ቪዲዮ ጣ አድርጌ ማገኘው ነው። እና ተዋግተን ነው ምዕራብ ትግራይ የምንገባው ስለሚሉ ነው። እኔ ህወሓት፣ አንተ ምን ታደርጋለህ? አንተ ህወሓት ነህ አሉት። ከነሱ ከነ ደመቀ ጋር ግንኙነት ያለው አንድ ልጅ አለ ዩቲዩብ ላይ፣ እና ከነሱ አንድ ልጅ የኛ ሞኒተሪንግ ቲም ሲነግረን እንደዚህ አሉት፣ ጠየቁት። አንተ ህወሓት ከሆነ ምን አገባህ? ለምንድን ነው የመጣኸው ምናምን ሲሉ፣ ኧረ ህወሓት አይደለሁም፣ በኃይል መተን ምዕራብ ትግራይ በኃይል እንይዘዋለን ሲሉ እኮ እኛ በኃይል የሚባል አንፈልግም ምናምን ብዬ ተቃውሜ እኮ ነው ከህወሓት የወጣሁት ብሎ መለሰላቸዋል። ቪዲዮ አልወጣም፣ ግን ልጁ እንደዛ ብሎ ሪፖርት አድርጓል። ለምዕራብ ትግራይ ተብሎ የሚደረግ ጦርነት መኖር አለበት ብዬ አላስብም። ይሄ ከፍ ያለ ነው፣ ከፍ ያለ ነው። ምዕራብ ትግራይ ሰከንደሪ ነው የሚሆነው ከዚህ በኋላ። አላና። አይደለማ። ችግሩ ያለው ምዕራብ ትግራይ አይደለማ። ደመቀ አይደለማ ችግር። ከደመቀ ጋር ነው። አሁን TDF ከደመቀ ጋር ነው። ደመቀ ነው እንዴ የያዘው ምዕራብ ትግራይ? አይደለም እኮ። ምዕራብ ትግራይን የያዘው፣ ፕሪቶሪያ ሰላም ስምምነትን አልፈጽምም ያለው አራት ኪሎ ያለው ግለሰብ ነው። እኛ 200 ሚሊዮን ልንሞላ ነው በቅርቡ፣ እኛ በር ታፍነን ልንሞት አንችልም እያለ ያለው፣ ለሁሉም የጸጥታ ሪጅኑን እየረበሸ እየበጠበጠ ያለው የብልጽግና መንግስት ነው፣ አራት ኪሎ ያለው ነው። ለነገ ብዙ ዕዳ ትቶ እየሄደ ነው ለሀገሪቱ፣ ለህዝቡ ዕዳ፣ ዕዳ። ማንም ሰው መጥቶ ሂሳቤን ላወራርድ የሚል ነገ ጠዋት እንደሚመጣ ምንም አልጠራጠርም እኔ። እያየነው ነው። ሂሳብ አወራርደዋላ። ብልጽግና ትግራይ ላይ፣ ህወሓት ላይ አወራርዳለሁ ብሎ ትግራይ ህዝብ ላይ 1 ሚሊዮን ህዝብ ፈጅቶ ሄዷል። ነገ ጠዋት we never know ምን ሀፕን እንደሚያደርግ አናውቅም። ፈጣሪ ይርዳው ይሄን ህዝብ። ምንም ለነገ ማያስብ የአጋሰስ ስብስብ፣ የቂመኞች ስብስብ፣ የባንዳዎች ስብስብ፣ የምርኮኞች ስብስብ በታሪክ አጋጣሚ ያገኘውን እድል ህዝብ ላይ ለመዝመት ነው የተጠቀመበት። የትግራይ ህዝብ ለመበደል፣ የኢትዮጵያ ህዝብ ለመበደል ነው የተጠቀመበት። ስለዚህ ጌታቸው ምናልባት እሱ ፕሬዚደንት በነበረበት ጊዜ ምዕራብ ትግራይ፣ ምዕራብ ትግራይ የሚል ኤሊት ሊኖር ይችላል። እኔ ምዕራብ ትግራይ አሁን ለምዕራብ ትግራይ ተብሎ አንድ ሰው የሚሰዋ ትግራዋይ መኖር አለበት። ክልሎ ይግባን፣ ክልሎ ይግባን። ኣይመስለኩምን ቤተሰብ? እሺ ቤተሰብ፣ ከም ተሰማዕሞ ይመስል ናይ ስታሊን ገብረስላሴ ዝነበረ መደብ እዚ። እሺ ቤተሰብ፣ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ተተመቺኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ሸር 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 ኣሰይ ሸር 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 ላይክ።